بنيتو موسوليني تأمر تجكانا قداماي كفال Ist durch die geniale schöpferische Tätigkeit eines gestaltenden Mannes zu einem neuen Imperium geworden. Sie, Benito Mussolini, werden in diesen Tagen mit eigenen Augen aber die Tatsache am nationalsozialistischen Staat festgestellt haben. Auch Deutschland ist in seiner folglichen Haltung und seiner militärischen Stärke wieder eine Weltmacht. Die beiden großen Völker, ihren Menschen die gewaltige und wachsende Masse von 115 Millionen betragen, zusammenstehen in einer einzigen unerschütterlichen Entschlossenheit. In un tempo in cui Roma aveva Cesare, Virgilio ed Augusto. This man was a reckless political adventurer who arrogantly bluffed his way to power. He lacked courage, he lacked wisdom. Yet for more than 20 years he ruled the destiny of the Italian nation. His name, Benito Mussolini, and this is his biography. مدرتاتو نهاجر طاليان حدا زي رأى منفسه حيدي كم زعنززا أمثيلو مايم جن بدحر مجارجا اتقولو ناي بنيتو موسوليني قطعان مرئيتاتن استقولت ناي قونسن شكانن لب نيرا نقاد كاوز عبي كانين أرأيا زخنا والك ملاقيو نهاجرو زلو فقري آي تراترن عبيت هاجرو برعدخون كقبرم هكانو جن ننبسن هاجرون كلكم جيرو كتر فقر هاجر زعبدو بمسادل قونسن ديمقراطن نابجاف سلطان حقيرو بسم هاجر زيت نجر جبنا زفتصمه سبيب نايلومي زعبانا أبجز التاريخ تاريخ الجيتشي بنيتو موسوليني زي دمس راديو إيراناي أموداتا ميازيا شحنت شعاتميتن 45 حيلتات كيدان دارغان بمرئتا طاليان نزا أوصوا كاب قوبت أنازي مانم إيطالياوي زيداليو وبتا أبقالاي كوما تقا دوبا سويزرلاند بزاحات مكاين زقتل ناي جرمن نازي اس كافلاي نابسمين كمرح يرأى وحدات أبالا زلوا ناي إيطالياوان تقالس ملشا أبزقومتو جيزيو بلوكو تقطو كبلو قددتم أب كلمة ناي تقافلاي زنبرو وتهدرات نازي بقصبت محلاف كفك أدلهم تيقو نت ناي جرمن كافلاي كحلفو أباقا مقرابهم جن حدا خبتم أبالات حلوة جدا زينو بالنجر أستب هذا أب دحريت ناي تقافلاي ناي نازو وتهدراو لبسي زلبس سبقاي جزء خير رأى كشف انت رأيه قريبهم مصر أيوو من مخانو على ديو الدوتش La dichiarazione di guerra è già stata consegnata agli ambasciatori di Gran Bretagna e di Francia. نعسر عامتات أبجاف سلطان هجرت الآن تقميتو حيلن قلبتن بزحنا تبهيدو كل شجراتن تقم هجرن بأفموز برد راي كساسة أبز قبرلو زنبر زمن تفتيرو نهايل سلاسة وريرو نهيتلر عريخو مس ستالين توانيسو نتقبل سقا زبالة هجر أفريسو موداتو زي سبقة سب نبرة جقنا مالت نخلو بحيلي زي سعر بحيلي زنبر كخيو إلى أمينو ينبرنبر كل نجر كم زحسبو يكونولون كعوتو اللي زبولو خينات يفكر نزبلا هجرت الآن أما كران سقاين أو دقا هزبا بسقاي تفتنا هبتان سراويتان فريسو عددا وردت كونت رأسا أغني عزن برت الآن كسادا نزمنات كتدنن زجبرا تاريخ تقبلت
ኤልዱቼ ቤኒቶ ሙሶሊኒ ፋሽስታዊ ዲክታተር ጣልያን ብቕጽበት ኣብ ትሕቲ ቀይዲ ኣትወ ነቲ ንዓመታት ንሃገሩን ደቂ ሃገሩን ብቓላሽ ሒጡ ዳግማይ ንግስነት ሮማ ክምስርት ን1,000 ዓመት ዝነብር ሓወልቲ ከቐውም ዝሃቅነ ሰብ ንኽልተ ዕቁላት ዝኸደ መግዛእቱ ዘብቅዓሉ ናይ መወዳእታ ናይ ሕስረት ጽፍዒቲ ነይሩ። ዘመን ንእስነት ሱር መሰረት ሙሶሊኒ ኣብ 1883 እዩ ዝጅምር ኣብ ብረዳፕያ እትበሃል ኣብ ዞባ ሮማንያ ጣልያን እትርከብ ዓዲ ግዜ 2 ሳዕ ከም እትረአ ካብ ዝገበራ ስድራ እዩ መጺኡ ኣባ ሓጉኡ ዝነበሮ መሬት ሸይጡ ዘለዎ ኩሉ ነጊፉ ኣብ ስድራ ንምዕንጋል ኣብ ዝቃለሰላ ስድራ ከም ብዙሓት ናይቲ ግዜቲ ተወላዶ ኣውራጃ ሮማንያ ብጸገማዊ ዝምባለ ማሕበርነት ኣብ ዝተጽልወት ስድራ ይዓብዩ። ኣብቲ ግዜቲ ብሰንኪ ፖለቲካዊ ዝምባለ ማእሰርትን ጭቆናን ኣብታ ግዝኣት ንቡር ነበረ። ኣቦ ሙሶሊኒ ሓጓዳ እዩ። ግዚኡ ከባብ ስራሕ ንላዕሊ ደቂ ኣንስትዮ ኣብ ምኩሻምን ምስካርን ዘሕልፎ ሓጓዳይ። በዚ ምኽንያት እታ ስድራ ካብኡ ትቕበሎ ብዙሕ ገንዘባዊ ሓገዝ ኣይነበራን። በቲ ኣብ ንእስነቱ ንስድርኡ ዘጋጥሞም ድኽነት ተጸልዩ ሙሶሊኒ ዕቡይ ልዕሊ ሰበይ ይግባኣኒ በሃሊ ሽግራቱ ብጎነጽ ክፈትሕ ዝደሊ ሰብ ኮይኑ ዓበየ። በዚ ባህሩ ዝተላዕለ ምስ መራሕቲ ናይ ቤት ትምህርቱ ኣይተሰማምዐን። ስለዚ ነቲ መሳትኡ እናቐጥቀጠ ምምሃር ዝኸልኦም ንዓበኛ ካብ ቤት ትምህርቲ ኣባረርዎ። ብኣንጻር እዚ ግን ህፃን ቤኒቶ ዝድነቐሉ ባህሪ እውን ነይርዎ። ብኣሕዋቱን ቤተሰቡን ኣዝዩ ፍቱው በሊሕ ዓብ ሕልሚ ዘለዎ ግጥምታትን ጽሑፋትን ብቓሉ ሸምዲዱ ምድጋም ዝብርሆ ሰብ ነበረ። ንነብሱ ወትሩ ኣብ መድረኽ ድራማ ከም ዘላ እናቖጸረ ገና ብንእሱ ኣብ ቅድሚ መስትያት ኮይኑ መደረታት ክደግምን ክለማመድን ይፈቱ ነይሩ። እቲ ናይ መጻኢ ዲክታተር ሃገረ ጣልያን ኣብ 18 ዓመቱ ግርማ ሞገስ ዝመልኦ ፍቱው መንእሰይ ኮነ። ልክዕ ከም ኣቦኡን ስድራ ቤቱን ጽኑዕ ተኸታሊ ማሕበርነት ድማ። ደቂ ኣንስትዮ ብስብእነቱ ተማሪኸን ከም ጽላሎት እግረ እግሩ ሰዓብኦ። ንሱ እውን ሰናፍ ኣይነበረን። ኣብ ዘመነ ህይወቱ ምስ ብኣማይ ዝቝጸራ ደቂ ኣንስትዮ ኣንሶላ ተጋፊፍ እዩ። ኣብ 1903 ካብ ሃገራዊ ኣገልግሎት ንምህዳም ናብ ስዊዘርላንድ ኣምሊጡ ተዓቆበ። ኣብቲ ዝተዓቆቦ ቦታ ጎለፃዊ ሰውራ ንኽካየድ ብምጉስጓሱ ተኣስረ። ብዙሕ ከይጸንሐት ወላዲቱ እውን ዓረፈት እሞ መንገዱ ስሒቱ ንምትሓዙ ኣሸጋሪ ሰብ ተቐየረ። ወላዲኡ ዳግማይ ምስ ካልእ ሰበይቲ ምስ ተመርዓወ ሙሶሊኒ ምስ ሓዳሽ ጓል ሰይትብኡ ራካያለ ሃኒነይ ተሓዞ። ነውራም ተግባር ንኸይፈጽም ሓልዩ ምስ ዘጠንቀቖ ኣቦኡ ኣብ ባእስን መጨቐጫቕን ኣተዉ። ነታ ጓል ኣብ ኢዱ ምስ ዘየእትዋ ነብሱ ክቐትል ምዃኑ እውን ኣፈራርሐ። ብርግጽ ነብሱ ይቀተለን። ኣብ 1910 ቤኒቶን ራኬልን ሓቢሮም ክነብሩ ጀመሩ። ሙሶሊኒ ብወሲብ ውሉፍ እዩ ነይሩ። ስለዚ ያተኩርኡ ካብ ጓል ሰይቲ ኣቦ ኣርሒቑ ምስ ካልእ ኢዳ ደልሳር ዝተባህለት ጓል ተመርዓወ። ሓቢሮም ሓደ ቈልዓ ወለዱ። ቤኒቶን ወይ ንእሸይ ቤኒቶ ኢሎም ድማ ሰመይዎ። ካብዚ ሓድሽ ሓዳር እውን ክስልችዎ ግዜ ይወሰደን። ስለዚ ነታ ሓዳስ ሰበይቱን ውሉዳን እውን ጠንጢንዎም ተዓዝረ። ኣብዚ ግዜ እዚ ቤኒቶ ካብ ምስ ኣዋልድ ሃሊነይ ምባልን ብዝኸደዖ ግርግር ምፍጣርን ሓሊፉ ሓደ ካብቶም ንዓለምና ዘንቀጥቅጡ ውልቀ መልእኽቲ ክኸውን ምዃኑ ዝሕብር ኣንፈት ከቶ ይነበረን። እንተኾነ ሃንደበታውያን ዓለማውያን ፍጻመታት ዳርጋ ንኹሉ ነገር ክቕይርዎ ክንርኢ ኢና። ሽሕን 1914 ቀዳማይ ኩናት ዓለም ኣብ መላእ ኤውሮጳ ተጀመረ። ኣብ መጀመርያ ኢጣልያ ሻራ ከይሓዘት ጸንሐት። ብዙሓት ኢጣልያውያን ግን ድሕሪ ኩናት ገለ ምቅሊት ንምርካብ ሃገሮም ናብ ኩናት ክትወፍር ከም ዘለዋ መጎቱ። ከም ማሕበረነታዊ መጠን ሙሶሊኒ ኣብ መጀመርያ ደጋፊ ናይቲ ሃገሩ ዝተኸተለቶ ዘይሻራዊ መርገጽ ነበረ። ኣብቲ ግዜቲ ናብ ከተማ ሚላን ገዓዘ እሞ በቲ ኣብ ንእስነቱ ዝነበሮ ፍቕሪ ስነ ጽሑፍ ተደፋፊኡ ንነብሱ ኣብ ሞያ ጋዜጠኝነት ረኸባ። ገና ኣብ መጀመርያ 20ታት ዕድሜኡ ኣብታ ኣብ ኢጣልያ ዝበዝሐ ትሽየጥ ናይ ማሕበረነታውያን ጋዜጣ
ኣቫንቲ ከም ኣዳላዊ መደብ ኮይኑ ተቆፅረ። ኣብታ ጋዜጣ ዝረኽቦ ባይታ ተሓጊዙ ንፖለቲካዊ ኣንፈት ናይታ ኣባሉ ዝነበረ ማሕበርነታዊ ሰልፊ ንምስላው ተጠቀመሉ። እቲ ንሱ ዝምጉተሉ ዝነበረ ሱርበተኻዊ ሰውራ ቀስ በቐስ ብመንገዲ እቲ ኹናት ክኸውን ከም ዝኽእል እምነት ኣሕደረ እሞ ኢጣልያ ናብቲ ኹናት ክትፅንበር ኣለዋ ናብ ዝብል ሓሳብ ክዝንብል ጀመረ። ኣብ መያዝያ 1915 ኩናት ዝድግፍ ሰልፍታት ብምውሃዱ ተኣሰረ። ጋዜጣ ኣቫንትን ሰልፊ ማሕበርነትን ግን ተኻፈልቲ ሓሳቡ ኣይነበሩን። ስለዚ ካብ ሰልፉ ተሰብገ፣ ካብ ጋዜጡ ድማ ብፈቓዱ ተፋነወ። ሕነ ንምፍዳይ ክብል ናይ ገዛእ ርእሱ ኢል ፖፑሎ ኢጣልያ ወይ ህዝቢ ኢጣልያን ዝተባህለት ጋዜጣ ሕትመት ጀመረ። ኣብ 24 ግንቦት 1915 ትምኒት ሙሶሊኒ ክውን ኮይኑ ጣልያን ናብቲ ኹናት ተጸንበረት። ንሱ ድማ ናብቲ ብዙሕ ዝሰበኸሉ ኲናት ብወለንቱ ተጸንቢሩ ኣብቲ ኹናት ብሞርታር ተወቂዑ ቆሰለ። ብምርኩስ ክንቀሳቐስ ጀመረን ካብ ወታደራዊ ዕማም ዝተጣየሰን ሙሶሊኒ ናብ ጋዜጥኡ ተመሊሱ ስርሑ ቀጸለ። ገና ሙሉእ ብምሉእ ከይሓወየ ኣብ ዓራት ኮይኑ ብሕሙሙ ኣብ ጋዜጥኡ ክጽሕፍ ጀመረ። ቀስ ብቐስ እቶም ጽሑፋት ሓድሽ ሙሶሊኒ ከንጸባርቑን ሓሳባቱ ሓደ ውሁድ ቅርጺ ክሕዙን ጀመሩ። ኣብ ጣልያን ሰውራ ምጅማር ዝከኣል እቶም ወታደራት ካብ ኲናት ምስ ተመልሱ ኣብ ዘሎ ጊዜ እዩ በለ። ነቶም ዝጽበዮም ዝነበረ ወታደራት ስሙን ኣውፅኣሎም። መሳፍንቲ ድፍዓት በሎም። ልክዕ ከም ግምቱ ድሕሪ ኲናት ኢጣልያ ብዙሕ ተሃስየት። እቲ ሃስያ እቲ ሃገር ንለውጢ ህንጢይቲ ከም እትኸውን ገበራ። ብርግጽ ጣልያን ምስተን ኣብቲ ኲናት ዝተዓወታ ሃገራት እኳ እንተተሰለፈት ካብቲ ድሒሩ ዝተገብረ ስምምዕ ሰላም ግን ዳርጋ ዝረኸበቶ ጉንዑ ይነበረን። ኮሚኒስታውያንን ማሕበርነታውያንን ደገፍቲ ልክዕ ከምቲ ኣብ ሩስያ ዝተኻየደ ሰውራ ክካየድ ኣለዎ እናበሉ ዕግርግር ምፍጣር ጀመሩ። ሙሶሊኒ ኣብዚ ግዜ እዚ ነቲ ኸሳልዮ ዝጸንሐ ጸጋማዊ ዝምባለ ሕቑኡ ሂቡ ናይ ገዛእ ርእሱ መንገዲ ንኽኽተል ኣንፈቱ ቐየረ። መንገዱ መንገዲ ሕሉፍ ዝናን ብልጽግናን ጥልህኒ ነይሩ። መንገዲ ሐፀይነት ሮማ። La dichiarazione di guerra è già stata consegnata agli ambasciatori. ምስ ሃገሩ ዝነበሮ ፍቕሪ እናሓየለ ኸደ። ንጣልያን ዓባይን ጽላዊትን ክገብራ ሓለመ። ሕልሙ ንምትግባር እውን ነቐደ። ሓደ ፍጹም ሱር ነቀላዊ ሰልፊ ክህሉ ሰበኸ። እቲ ሰልፊ ኣብ ምስልን ክእለትን ሙሶሊኒ ተማኪሉ ክምስረት ደለየ። ሙሶሊኒ በቲ ኹናት ዘይዓገቡ ወታደራት ነበር እናኣከበ ሰበኸ። ንሶም ምስቲ ናይ መጻኢ ዲክታተር ዝካፈለዎ ሓደ ዕላማ ነበሮም። ጽልኢ ኣብ ልዕሊ እቲ ነፃ ፓርላማንታዊ ስርዓተ መንግስትን እታ ሃገር ብኮሚኒስታውያን ከይተዕብለል ዝሰግእ ፍርህን። ሃገረ ኢጣልያ ሕጂ ኣብ ጎደናታት ኣስመራ ከይተረፈ ተሰቒላ ትረአ ናይ ዘመነ ሮማዊ ንግስነት ፋስ ወይ ፋሻ ምልክቶም ክትከውን ሓረዩ። ንነብሶም ድማ ፋሺስት ኢሎም ሰመይዋ። ልብሶም ጸሊም ወታደራዊ ልብሲ ኮይኑ ካብቲ ኣብ ጊዜ ኹናት ዝነኛ ዝነበረ ኢጣልያዊ ኣሃዱ ዝተቐድሐ ኣዲቲ ነበረ። ፖለቲካዊ ኽትዓት፣ መስርሕ መረፃን ካልእን ዝኣመሰሉ መስራሓት ዴሞክራሲ ናይ ድኹማትን ዓያሹን መሳርያታት በልዎም። ኣብታ ናይ ሙሶሊኒ ዓለም ስልጣን እንተደሊኻ ብሓይሊ መንጢልካ ሓዞ ዝብል ነበረ እቲ ሕጊ። በብቑሩብ ክበዝሑ ዝጀመሩ ሰዓብቱ ብዙሖም ጥራይ ዘይኮነ ዕጥቆም እውን ብርኩት ክኸውን ጀመረ። ሙሶሊኒ መራሒኦም ኮነ። ንሶም ድማ ኤልዱቼ ኢሎም ጸውዕዎ። ትርጉሙ እቲ ሓለቓ ማለት እዩ። ነቶም ፋሺስት ዝበሎም ዓሳኽሩ ብወታደራዊ ቅርጺ ወደቦም። ንተቃወምቱ ክቕጥቅጡን ከዋርዱን ፈቐደሎም። ናይ ሙሶሊኒ ምንቅስቓስ ተቐባልነቱ ክዓቢ ጀመረ። ኣብ ውሽጢ ውሑዳት ኣዋርሕ ቁፅሪ ሰዓብቱ ካብ 20,000 ዳርጋ ናብ 200,000 ክበለ። እቶም ፋሺስት ዝሰመዮም ሰብ ጸሊም ልብሲ ወታደራቱ ኣብ ፈቐዶ ጎደናታት ምስ ኮሚኒስታውያን ክራጸሙን ከለዉ ሙሶሊኒ ብወገኑ ተቐባልነቱ ናብ ካልእ ክፋላት ከስፋሕፍሕ ጻዕረ። ምንቅስቓስ ፋሺስት ናብ ሰልፊ ፋሺስት ተቐየረ። ኣብ 1921 ድማ ሙሶሊኒ ናብ ፓርላማ ተመረጸ።
اتناي مرس أوغوسكوس حد خساب شعو زي ترائي توهو موسوليني أقولها بحانت مدرة نوكم حفاش نابسولو الدقافي ناي مقيار توهو أبشحن 1920 بوليتيكا طاليان زجمرو ناي كلكولات قعزو كأسئلو إنها نقطة موسوليني نتهموت كتكاملو عن كده ناي مدرة خئلاتو تتكيمو وخلات فاشيست نسلف بموصا تهاجر كيف توت سلطان كتركبو كجددا مدبه ندقفتو حدا زي لابو صوعي تقرب اللهم نابروما كمرشو اتمراحي امجن مسؤوم هاي نبرن لكا اتمهندس بروباغاندا بدحر مغارجا زسرحو بزح امام نيرو بوشتي نام نغوس طليانن وتادراوان ازستن اتمرشا سلاماون نمرئتن مخانو زغلص دبدابتا صحفه موسوليني ابزر حر هيوتو نتمرشا أمايتا شحات هزبي كم تتصاتفو يقلص زي وقعوان صبصبات كن قطر تساتفتي كاب 16 شح هزبي زبلص كم زي نبرة يحبرو أبتا نايت كم تعلد بوليسن سراويتن قسقاس دقفت موسولينن فاشستاوانن نمعقاتي حقنون نخلتي زقبر زنبرة في السامة عششيلوم عينوم كعمتو مرسو سورا خيلا عال زفرحة مراحي هاجر منجست إيطاليا نغوس فيتور إيمانويل سالساي نموسوليني حدش لفنتاو منجستي كقوم عدمو بحيال ناي مدرن بروباغاندان بقعاتو تحقيسو اللوتشي نهاجر منجست إيطاليا أتاليلو أبوتا سلطان تخويته بونبو دما حلقة بسكاقتي معرفات تاريخ هاجر إيطاليا معرفو جنسله موسوليني كم حدش مرحمة أن ورزيا محداري كمثل إنا فتنا وتم نسو زلاقهم سبسلم لبسي عسا خروجن أبقوداناتات عريدهم هوكت مفتارهم أجدفون لموسوليني جونز مرحا هيوتي نيرو حجي كمرحا منقستي بزرقبو حدش حيلي تتكيمو دما حدش شافات جونز ناب كل قرنعات حبرة سبت عليان كفنيو سوشاليست بوليتيكانيا جاكيمو ماتيوتي تقبرات رعدن قونس أو سلطات فاشيستن كقالعي إنا بلا مفررا حبزحة سلازي أفوقم زعبس كقبر توسنة حدا قجل سلم تلبسي تلاقي خلو كم حسم تقاتكته بمقاتكات لاديو بوغ علبي موتمو أو وساناسن كتماروما أبترا قدقات بحبو كم سقبر تقبره دحر قلق زيات ريسا ماتيوتي مسترخبه موسوليني نتبجزع حلوتو استفز أما قتلت كحدو حصب إيدي كم بيلاطوس بلا انت هنا اتقتلت علامو درو هاريمو نبرا كميسي بوليتيكاو تقامتو شافج كانيو ريوم برعدي أفهم سلزا أكبو هاجر إيطاليان بوليتيكانيا تاتان أبتعت ملكو كم زنبركخة مسرقا قصة نابتي كالاي حلمو ساقرة داقماويت نكسنت روما مهناس اتنكسنت عالم لخا كساب زخون كسوحفه تنقص دما موسوليني بعلو كخون نبره اتعلاما حلمو مس حلمتي اب جرمن زنبره من اسي تماساساليو ابتي جيزيتي كاب حدا جرمناو ادناقيو فيرمو زلو ورقت كل اخلو تمحسن دبدابه تقبله موسوليني تقدسن اتجرمناو من اسي دقافيو بزاحا قداسنا زلوو مسيلا ايترايون ازقن جيغا نبره مغنياتو اتا دبدابه كابتن نبسون نهاغورون عنو زورده اب هيوت موسوليني دحيرو ناي جبارون حدا غنبوتا زحزه سب استلاكت نبرت كاب ادولف هتلر كبرى تقاتلتي دلومي زجنبرنا وقعي بحد خفال زازم يكون اللين ابز قتل كلاي كفال حيزق مسكم قصرا خنلنا شالوم